Tamfate Sehedai Raba Tamfate Inniki Saimuda Tamfate Mabinai Nabbale Tamfate Abaya Ammile Tamfate Setanai Sehole ሽመልስ አብዲሳ እነ ብርሃኑ ጁላ እነ ዶክተር አብይ ዶክተር አይደለም አራ ካሰሩኝ እስር ቤት ካላሳሰርኋቸው ከድሃ ዶሮ ነጥቀው የበሉትን ካላስተፏቸው ወላሂ ከእንግዲህ እኔ አማራ አልሆንም ብላ ያለቻቸው የገደሉብኝን የእህቴን ደም ዋጋ ካልተፋረድኋቸው መቼም ጤና ይኖረኝ ጤናም ካልሰጣቸው ሰላም ተኸታተልቲ ሶል ሚዲያ ብዘለኹም ሰላም ኩን ይብዛዕ ክንድቅስ ክንትስ ኤርትራውነት ክቡር መንነት ኣይንረስዕ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ከምኡኻ ናብ ኩሉ ንኽባፅሕ ላይክ ኣይተውዕዱ እንዳበልኩ ምክትታልኩም ዕድም ብመጀመርታ ጀነራል ምግበይ ሎሚ ኣብ ዝሃቦ ሓበሬታ ኣዝዩ ኣገዳሲ እሱ ከዓ ብዛዕባ እቲ ሰራዊት ኤርትራ ምስ ሰራዊት ናይ ትግራይ ተሓባቢሩ ንብልጽግና ከኣሊ ዝበሃል ዘረባ ውፁእ ሓሶት ምዃኑ ጀነራል ምግበይ ሎማዓንቲ ዝተዛረቡ ዘረባ ኣሎ ናብኡ ከብለኩም ወይና ፌደራል መንግስት ክንወቅዕ ኣይበልና ኮነ ተባሂሉ ነቲ ብውዕል ፕሪቶሪያ ዝተፈራረሙናሉ ሰላም ዘቕፅል ናብ ሕገ መንግስታዊ ስርዓት ዘምፅእ ብቐፃሊ ብዘላቕነት ህዝቢ ትግራይ እንታይ ይውስን ናይ ባዕሉ ኮይኑ ሕጋዊ ብዝኾነ መንገዲ አካል ናይ ሀገር ኢና ንሕና ስለዚ በቲ ፌደራላዊ ስርዓት ሕገ መንግስት መሰረት ገይሩ ብውዕል ፕሪቶሪያን መብትና ይተሓለያ ካሊእ ምንም ሕቶ የብልና እዚኡ እንዳበልና እዚ ክንዲ ምምላስ ሕዝቢ ኣጀንዳ ናብ ዘይኮነ ወሲድካ ምስ ፌደራል መንግስት ናብ ግጭት ንኽንኣቱ ዝደፋፍኡ ሓይልታት ኣለዉ ኣብዚ ቀረባ እዋን ሰሚዕኹሞ እንትኾንኩም ወዲ ወረደ ጀነራል ታደሰ ወረደ ምስ ፌደራል መንግስቲ ብቐፃሊ ምርዳእ ይግበረሉ ሕጂ ዘሎ ምርዳእ ዝሓሸ ፌደራል መንግስቲ እተን ሕቶታትና ብኣግባቡ ክምልስ ንሕና ከዓ ከም ህዝቢ ኣካል ናይቲ ሃገር ኮይና ብቐፃሊ መሰል ዓርሰ ውሳነ ህዝቢ ትግራይ ዝውስኖ ሕዚ ግን ብሰላም ብምርድዳእ በቲ ውዕል ፕሪቶሪያ መሰረት መብትና ይከበር ህዝብና ይመለስ መሬትና ይመለስ ናብ ሰላማዊ ጉዕዞ ንእቶ እያ እታ ጉዳይ ኣብዚ ጉዳይ እዚ ዝሓሸ ናይ ምርድዳእ መንገዲ እዩ ዘሎ ሕዚ ዝሕጀብ ዝቐረባ እዋን ምስ ካሊእ ሓይሊ ኮይኖም ምስ ፌደራል መንግስቲ ክገጥሙ እዮም ህዝቢ ትግራይ ኣብ ሓደጋ ክወድቕ እዩ እዚ ዝበሃል ሕዚ ብዘሎ ኩነታት ናብኡ ዘምርሕ ኣይኮነን ንሕና ምስ ኤርትራ ኮይና ፌደራል መንግስቲ ክንወቅዕ ኣይበልና ኮነ ተባሂሉ ነቲ ብውዕል ፕሪቶሪያ ዝተፈራረሙናሉ ኦኬ ኣብ ውዕል ፕሪቶሪያ ብዛዕባ ምዕራብ ትግራይ ዶ ወልቃይት ዶ ሑመራ ዶ ራያ ዶ ገለ እናተባሃለ ዝዝረብ ብዛዕባ እዚ ኣይተዛረቡን እንታይ ደኣ ከመይ ጌርካ ንፋኖ ተጥፎ ከምኡ ከዓ ብድሕሪ ንፋኖ ከዓ ናብ ኤርትራ ትመፅእ ተዘይኮይኑ እዚ ኣይትሕሰብዎ እዚ ኣይትሕለምዎ ወዲ በሻሻ ኣብ ኢትዮጵያ ክሳብ ዘሎ ነቲ ውዕል ፕሪቶሪያ ከተግብሮ ኢልኩም እንድሕር ዳኣ ተሓስቦ ሃልይኹም ኮይንኩም ግዜ ምቕታል ጥራሕ ይኸውን ዝኽእል ሎሚ ዝሃቦ እዩ اوكي بمقصال كبرات تخاتلتي سول ميديا حدا العلوي بعد سلطان لوخ ناي دارفور اب ايرترا من حكايد نيرو مس كبر بريزيدنت هاجر ايرترا تو سياسه فوركي مستفلاليو منسترات كومون سمزي سبستانات ايرترا تراخيبو صبوق مرردا خمس نبره مع حبير له ناب خبلكم طيب انا اتحرك طوالي للنقاط التي طرحت هنا ففي الحقيقة أنا وصلت من الدولة إريتريا اليوم الصباح فكنت في الأمس يعني قبل أقل من 24 ساعة كنت مع الرئيس السياس أفورغي فهو كان مهتم كثير جدا في القضية السودانية وما يجري من الأحداث حول المنطقة بصفة عامة ولكن رؤيته كانت رؤية صاخبة جدا
إذا قارنت بكثير من الرؤى بتاعت القوى السياسية السودانية وكان هو في مرحلة متقدمة جدا وبالرؤية يعني كانت بعيدة المدى والتحليل الأمني والسياسي في حول المنطقة فكان تحليل كبير وافتكر برضه عميق لأنه إنه يرى أن الذي جرى ما كان مجرد يعني نبتة قامت في اللحظة التي قامت فيها إنما هي عمل اوكي مس كبر بريزيدنت هاجر إيرترا أتو سياسة فرقي خمس سراخبة بزعباتي أب السودان تخصيتي زلو نا إيرترا مرقتي كمتي حدل علواي بعد سلطان جنرال ناي السودان دولو إيرترا قوني ناي حق دا أمبر اتي أب السودان زكاية دولو حدحداو وقع بري الأمان كمو خاء بسمم اعتزي كوينو اتي متتاو ناي دق إيرترا خمزي ترقف كمون توم لعلو جنرالات ناي السودان كمون ناي مبرع السودان ناي دارفور أب إيرترا ممسح حبزة كايدو الأوان ساعتن بس بريزنت هاجر إيرترا أتو سياسة فرقي تصبو ناي مرددا على زغونا نقر إيرترا تقبرو زلا أبركتو بحلف سوداناوين ناب إيرترا تسديدهم أبزو مسؤول أوان إيرترا ملمني معراباوين ويكا نرأيو لي نسمعو لي زي كونس لك كم حزب إيرترا أب استفلالي بوتاتات سوداناوين كموتو خمغا إيرترا استفلالي حاجزات كم تقبرو لهم أب محاوراو ميدياتات حالكيل كاز قدر زي كونه كمتي كبر بريزيدنت هاجر إيرترا أتو سياسة فرق زولو سوداناويان هاغوركم زغا اب زحالف اوان اب قدل حزب إيرترا تحسكا سودان كندي منهاريا دجن ناي حزب إيرترا من برامتن حزب سودان كا كال زغبو حبرتسبي مو اتي كونتات ناي سودان لك حمزنا إثيوبياي السوخا انتايو اتي RSF كاب غيزي ناب غيزي سانتو تقليلو ناب عربت اب زخدل اوان سراويت إيرترا السودان يحجزالو جنرالات إيرترا نتي أبورت السودان زلو ناي منجس السودان نتهم جنرالات زمخرو دلو كمون نتوجه زمرحو دلو جنرالات إيرترا بمبال اتي لؤخ ناي إمارات عرب زغونة RSF كمتي حاونا أول سعيد زبورو فانو سراويت إيرترا يحجزو مالو حوحات سراويت إيرترا يحجزو مالو كمغا زناي السودان كا سراويت إيرترا بچم عوت ابزوللو غيزي كل غيزي سراوت إيرترا እንዳተባለ ዝረበሉ ደሎ ዘረባ ከምዚ ኣብ ናይ እስራኤል ጉዳይ ኮይኑሎት ኣብ ናይ ቀርኒ ኣፍሪካ ናይ ኣፍሪካ ኤርትራ ዝብል ሕማም ሒዞም ስለዘሎ እቲ ናይ ኢማራት ተላኣኽ ዝኾነ ወዲ በሻሻ ከምኡውን እዚ ናይ RSF ሕመቲ ኣብዚ ናብኦ ከብሎኩም ሓሳብ ቴንክ ዩ ንስናይ ቅሬታ اوكي انتاي زبل اوكي كدامي امارات عرب اويات يبزحلو خمسريو زلخم كا ساسولا يمسلولو توم ناي منجست السودان إيرترا نسراوي السودان نسراويت نزناي دارفور مالت نسراويت مبراق السودان كتحجز تسلطنو مالا اب سودان زكاي زلو كينا سراويت البرهان أبورت السودان كوينوم جنرالات إيرترا يمنتو كوينات زكايدو دلو سلازي أب فتصم سعرت نركب لنا بمبال أويات يدورقو حالو لك كمتي ود بشاشا فانو خموخاء حوحات تراخيبكم دو قل الزبل باكات شعبية منفسي اسكا خلاتكم تخطاتلتو سول ميديا شعبية زبل أب كومنت خد صحفو بزقات آمي إلا بوكم أنا مالت داسي خازبلني سلامنتاين دحر دايلكا أب استسعر نجر دا مالت أب حمامي بقى انتي شعبية زبل أب دومهم سلازاتهم زوم تريوم لهم نا إمارات كا صبو غيرو تناي البرهان زياتهم مالت كابناي سرعات أب بلصقنا زولو فريقاي ترينيخا بلصقناون كاندي بمساريا يكون باستفادة بوتهدراو حجزات RSF دغاف زغبر كوينو إماراتون ججه باجت سلعة خمسة إثيوبيا لإيرترا نمخباب مالتي لإيرترا نمخباب نسودان تقاطع إيركا نزي أب سلطان أمسيخا RSF كم غان ود بشاشا يحيلكا لإيرترا خم قاعات مقباري تعلامان أجندان مالتي سلازي مجلس إيرترا خا تتصرح له أبايتا يصرح له
ተአውያት ግን ከም ስትሪኦ ለለኹም ካብ ግዜ ናብ ግዜ አውያት ይበዝሕ ኣሎ እሞ ብዘይ ምክንያት ኣይኮነን ኦኬ ቀፂለውን ኣብዚ عوض سلام لحزب السودان كم زتريهم دلهم كا لما عنتي نابتي وانا ختما زغنت ناي السودان ناب كارتون تبقي سمالو تم RSF نيشتي بوتا حيزمالو نعا نمكوتطار تم تعليمهم ككايدو تصنحو تم مبراق السودان كوينوم ناستات 4 ورحي تعليم بوست تصنحو كم زتريهم دلهم ابسلي لكارتون مولو بمولو حارا خوصوا ناصا خوصوا تبقي سمالو عوتنا سالطون نمنيلكم اي هوب ابز قربا غيزي خا حزب السودان سلامن قسانتن كركب ناي كله حزب ኤርትራ ድሌትን ምንየትን ጥራሕ ደይኮነስ ንፈጣሪ ብሽም በዚ ረመዳን ኮም خا ጾም 40 ጸሎትና ንህዝብ ሱዳን ክንዝክሮ በዚ ጋጣሚ ጻውዒተ ይቀርብ ህዝብ ሱዳን ማለት ፈሊኻ ካብቲ ህዝብ ኤርትራ ዘይትሪኦ ህዝቢ ጥዑም ህዝቢ እዚ ወሪድ ወደለኻ ናይ ደገም ትታውልክ ከምዝ ንበዓል ኤርትራ ዝገብሮ ወደሎ ኢማራት ዓረብ እታ ቀንዳ ሓንካሪትን ጻያቂትን ንበዓል ኢትዮጵያ እንዳላኣኸት ንበዓል ሱዳን ብትንትን ተብልደላ ኢማራት ዓረብያ እዚ ክሳብ ዝኾነ ከዓ ብጣዕሚ ዘይት ነገሪ ከምኡ ተበልናይ ሓይሽ ማለት እዩ ኦኬ መቸም እቲ ናይ 4 ኪሎ ስርዓት ካብ ግዜ ናብ ግዜ ታመሸንቆቃ ኣብ ክሳዱ እንዳተጠምጠመት ያትኸይደላ ኣብ ዝሓለፈ እዋን ክልተ ጀነራላት ቃል ምስክርነቶም ሂቦም ነይሮም ስጋ እንታይ ዝብል እዩ እቲ ሰራዊት ናይ ኢትዮጵያ ይዳኸም ከም ዘሎ ይፓታተን ከም ዘሎ ከምኡ ነቶም ተወለድቲ ናይ ኣምሓራ ናብ ፋኖ ኢዶም ይህቡ ከም ዘሎ እቲ ናይ ሕጽረት ሎጂስቲክ ከምኡ ከዓ ኣብ ነንሕድካ ዝግበር ዘሎ ኣብ ኩናት ትግራይ ኣትሒስካ ክሳብ ዛዕለት እዚኣ እቲ ሰራዊት ካብ ኩናት ኣይዕረፈን ካብ ኩናት ስለ ዘይዕረፈ ከዓ ተዳኺሙ ይርከብ እቲ ናይ ብልጽግና ሰራዊት ሎሚ ዳርጋ 80 ሚእታዊት ኣብ ትሕቲ ፋኖ ይርከብ ማለት እዩ ከም ድልያቱ ካብን ናብን ክንቀሳቀስ ኣይከኣለን ብሕልፊ ኣብ ክልል ኣምሓራ ካብን ናብን ክንቀሳቀስ ኣይከኣለን እዚ ኮይኑ ከብቅዕ ሕጂ ከዓ ሓደ ላዕለዋይ በዓል ስልጣን ቅድሚ ሕጂ ይፍክር ነይሩ ልክ ከም በዓል ብርሃኑ ጁራ በቃ ክንለቃቅሞም ኢና ወዲና ኢና ብምባል ቅድሚ ሕጂ ፈኪሩ ነይሩ ሕጂ ከንታይ ብላሎ ንስማዓዮሞ ብርሃኑ ጁላ እንታይ ይሉ ነይሩ ሻለ ብርሃኑ ጁላ በአማራ ክልል የህዝቡን የመብት ጥያቄ ካባ በማድረግ ፍላጎቱን በኃይል ለማሳካት የተንቀሳቀሰው ኃይል ላይ እየተወሰደ ባለው እርምጃ አመርቂ ውጤት መመዝገቡን ገልጸዋል። የመከላከያ ሰራዊቱ ጥበብ በታከለበት ወታደራዊ እንቅስቃሴ ተከስተው የነበሩ የጸጥታ ችግሮችን እየቀረፈ መሆኑንም ነው የተናገሩት። የኢትዮጵያ መከላከያ ሰራዊት አማራ ክልል ሰሞኑን የተፈጠረውንና ሸኔ ቀደም ብሎ የፈጠረውን ችግር የማስተካከል ስራ ነው እየሰራ ነው ያለነው። ሁለቱም ስራ ደግሞ በጣም ጥሩ ሄዷል። ስጋት ወደማይሆን ደረጃ ወርዷል። የመለቃቀም ስራ እየተሰራ ነው። ኦኬ እዚ ፋኖ ኣብዚ ጀመሩሉ እዋን እዩ በቃ ናይ መለቃቀም ናይ ክንኣርየም ኢና እምበር ካልእ ወዲና ኢና ሚእቲ ከሚእቲ ክልል ኣምሓራ ተቋፃፂርና ኢና ሕጂ ክንኣርየም ኢና ኢሉ ፈኪሩ ኸይዱ ክሳብ ሕጂ ንሳቶም ዳዮም ዝኣርይዎ ደለዉ ዳ እምበር ብርሃኑ ጁላ ዳርጋ 80 ሚእታዊት እቲ ክልል ኣምሓራ ኣብ ኢድ ፋኖ እዩ ዝርከብ እንታይ ኢሉ እቲ ጀነራል ንስማዕ እዩ 4 ኪሎ ቤተ መንግስት የሱ አባት ብቻ ያደረገው ማን ነው? የህዝብን ጥያቄ ደግሞ የሚመልሰው እነሱ ሳይሆኑ መንግስት ነው። ስለ ህዝብ ጥያቄ እነሱ መደራደርም አይችልም። የትኛውን ፖሊሲ ይዞ ነው የሚደራደረው? የትኛውን ድርጅት መስርቶ ነው? የትኛው አማራጭ ሐሳብ ኖሮት ነው? ቤተ መንግስት 4 ኪሎ እየመጣን ነው ይላል። 4 ኪሎ ቤት و4 كيلو نمص علنا እንዳቦሌም ዝፍክሩ ግን 4 ኪሎ ክመጽ ይኮነን በቃ አቡ ሁሉ ተጠፊየም ዝብል ዝነበረ ከም ትሪ ወደለኹም ጀነራል ናይ አብይ አህመድ ሕጂ ጥዊ ኢሉ ማለት እዩ ሰራዊትና ተዳኺሚ ፋኖ ዝገብርዎ ደሎ ኣብ ልዕሌና ልዕልነት ወይ ከዓ ሒዞሞ ዘሎ ኣጽዋራት ይኹን ከምኡን እቲ ሞራል ወኒ ንዓና የዳኽመና ኣሎ ሰራዊትካ ይባታተን ኣሎ ክብል ጀሚሩሎ እታመሸንቆቃ እንዳ ተረረት ያትኸይደላ በዚህ ሁኔታ ሲፎክሩ የነበሩት የጦር ጀነራል ታዳ
በብር ሸለቆ በገበርሳና ካረር ወታደራዊ ማዘዣ ጣቢያዎች የተወጣጡ የምስራቅ እዝ ወታደራዊ አዛዦችና መስመራዊ የጦር መኮንኖችን እንዲሁም የስታፍ አባላትን የእዙ ጦር ስላለበት ወቅታዊ ሁኔታ ከሰሞኑ በፕላዝማ የግምገማ መድረክ ማካሄዳቸው ነው ወታደራዊ ምንጮች እየገለጹ የሚገኙት። በፕላዝማ በተካሄደው ግምገማ መድረክ ላይ ነው የምስራቅ እዝ ዋና አዛዥ የሆኑት ሌተና ጀነራል መሐመድ ተሰማ ክፉኛ ተበሳጭተው የበታች አመራሮቻቸውን መዝለፋቸው ጭምር ምንጮቹ ጠቁመዋል። ሌተና ጀነራሉ ዘመናዊ የሆኑ ታንክና መድፎችን እንዲሁም ድሮንና ሌሎች መካናይዝድ መሳሪያዎችን ታጥቀን እንዴት ከድሽቃ ብሬን የዘለለ ቡድን መሳሪያ ያልያዘ ኃይል በዚህ ልክ ሊያፈረከርከን ይችላል በሚል ነው ለመስመራዊ የጦር መኮንኖች ለክፍለ ጦሩ ዘመቻ መምሪያዎች ቁጣ አዘል ጥያቄ ማንሳታቸው የታወቀው። በግምገማ መድረኩ ላይ በእዙ ስለነበሩ የአማራ ተወላጆች ወታደሮች መካከል 85% በላይ የሚሆኑት ወታደሮች ስርዓቱን መክዳታቸው ከነሙሉ ትጥቅና ፋኖን መቀላቀላቸውን ወአብቲ ገምጋም ዝነበረ አኼባ ከምዝትሪዎ ዘለኹም ማለት እዮም 85 ተወለድቲ ናይ አምሓራ ማለት እዩ ምስ ዕጥቆም ምስ ኩሉ ሒዞሞ ዝነበሩ ተተኮስቲ ናብ ፋኖ ኢዶም ከም ደሃቡ እቲ ሰራዊት ጋር ብጣዕሚ ተዳኺሙ ከም ዘሎ ኣብቲ ግምገማ ዝተገብረ ዘረባ ዝተዛረቦ ጀነራል የሚያመላክት ሪፖርት የቀረበ ሲሆን ይህን ሪፖርትም ሌተና ጀነራል ክፉኛ አስቆጥቷቸዋል ነው የተባለው እንደ መረጃ ምንጮቹም። ሌተና ጀነራል በተለይም የእዙ የሰው ኃይል ሀብት ክፍፍልና አስተዳደራዊ ክፍል አመራሮች በስም ሁሉ እየጠቀሱ ይህንን ወታደራዊ እስከሚዳከም እየሰራቸው ነበረን የሚል ቁጣ ማዘል ጥያቄ ማንሳታቸው ነው ወታደራዊ ምንጮቹ አቅጣጫ ከባብ መስራት ስቦ የመደምሰስና ኔትወርክን አጥፍቶ ጨለማን ተገን በማድረግ ፋኖ ካለበት ተስቦ ደርሶ ማፈን ኔትወርኩን የሽምቅ ውጊያ ስልት መጠቀም የሚል የተሰጠ መፍትሄ ሀሳቦችን በአስቸኳይ እንዲተገበሩ አቅጣጫ ተቀምጧል ነው የተባለው። በቀጣይ ዙ በሚያካሄዳቸው ዘመቻዎች የሽምቅ ደፈጣ ጥቃት በሰፊው ለመተግበር ከቲም ምክትል አዛዥ እስከ ክፍለ ጦር ዘመቻ ማሪ ድረስ ብር ሸለቆና ገርባሳ ወታደራዊ ማሰልጠኛ ጣቢያዎች ገብተው ታድሳዊ ስልጠና እንዲወስዱም መመሪያ ተላልፈዋል፣ ወደ ስራም ተገብቷል ሲሉ ነው ስለ ግምገማ መድረኩ መረጃ ያጋሩ ወታደራዊ ምንጮች የገለጹት። ይሁን እንጂ ፋኖ በምንም ጉዳዮች ላይ ቢመጣ ይህንን ተቋቁሞና ኃይሉን አጠናክሮ እርምጃውን ከዚህ በቀደመ የበለጠ እንደሚወስድም ተገልጧል። ወደኋላ ፋኖ ላዕለዋይ ኢድ ሒዙ ይግስግስ ከም ዘሎ እዚ ከዓ ንብልፅግና ሕማም ርእሲ ኮይንዎ ከም ዘሎ እዩ ነቲ ፀብፃብ ከምኡ ከዓ እቲ ግምገማ ተካይዱ ዘሎ። ኣብታ ሓለፈ እዋን እውን ዝተፈላለዩ ላዕለወ ሰብ ስልጣናት ልክዕ እቲ ሰራዊት ተመኒዎ ኩና ሰልችዎ ክትብል ሓንቲ ናይ ቀረብን ሎጂስቲክ ዝኾነት ሓንቲ በዓል ስልጣን እውን ገሊፃ ነይራ። የሚዋጋው የሚሞተው ለማንም ብሎ አይደለም። ይሄ የመከላከያ ሰራዊት እያንዳንዱ ቤተሰብ አለው። እዚህ ያለው በሙሉ እዚህ መድረክ ላይ ያለው ልጅ አለው፣ ሚስት አለው፣ ትዳር አለው። ሌላ ሰራዊት ደግሞ ቢያንስ እናት አለው፣ አባት አለው፣ የተፈጠረበት ማህበረሰብ አለው፣ ከባቢ አለው፣ ይናፍቀዋል። የሚከፍለው መስዋዕትነት ለማን ብሎ አንድ ህይወቱን ነው እየሰጠ ያለው። እማትተካ ህይወቱን ቀብድ አስይዞ ነው እየተዋጋ ያለው። ስለዚህ ይሄን መቀበል ግዴታ ነው። ሰራዊታችን ያለው እኮ ያልተበተነበት ቦታ የለም። ቤተሰቡን ሳያይ በዛው አፈር እየበላ ነው ያለው። ይሄ ሰራዊታችን እኮ ጫማውን አውልቆ እፎይ ያለበት ጊዜ የለም። በተለይም ይሄን 4 ዓመት ልብሱ ሊቀይር የሚችልበት ጊዜ የለውም። ሻወር ሊወስድ የሚታጠብ የሚችልበት ጊዜ የለውም። ቀዝቃዛ ውሃ ጠጥቶ አያውቅም። ይሄ መስተካከል መቻል አለበት። ሰራዊታችን ተመችቶስ ነው እንደየኖረ ያለው? ምሽጉ መመለስ አይፈልግም እንዴ? ቤተሰቡን ማየት አይፈልግም እንዴ? ልጆቹን ማየት አይፈልግም እንዴ? ቤተሰብ የለውም እንዴ? ከየት የመጣ ነው? ከየት የተፈጠረ ነው? እኛው ጋር የተፈጠረ እኛው ጋር የወጣ እኮ ነው። ልጆቻችን ናቸው እኮ እዛ እየሞቱ ያሉት። ማንም ብሎ ነው መሳሪያ መንገዛ መዋጋት አምሮን ነው እንዴ? የሆነ አጀንዳ ይፈጠራል፣ ያልተፈለገ መስዋዕትነት ይከፈላል። ህይወት ነው እየሰጠ ያለው፣ አካል ነው እየሰጠ ያለው። አሁን ከዚህ ቆይቶ ቆላ ቆይቶ ነገ ደጋ ላይ እኮ ነው የሚሄደው።
وتسراويت سلشوت سراويت كا باقا حساب زعلت زيا عرفن قليل كا يكونن ابن نحركات غبرو كينات زناي وشطاو كينات سلازغونه ون زبحال يبلو نتسراويت بمباليا بمررخ غلصو صنيحا سلازي اتنا ايثيوبيا خاب غيزينا غيزي انداخفه يخيل سلازولو بليز كلاتكم اب ايثيوبيا تنبرو ኤርትራውያን بزتخالكم متن كابت هاجر كتوصو صاويتنا نقربالنا فانو خمسري ودلهم لعلوايد حيزو يغسغس يزلو المتارጉት ሙከራ ተው አይጠቅማችሁም ምንም በሻሻ ብንወለድ በብልጠት ብዙ ከናንተ ስለማናንስ ማለት አሁን አይንን ጨፍንና ላሞኝ ሳይሆን አያስፈልገንም ግን እርሶ ወደም ያቃሉ ከኔ ያላነሰ اوكي زي ما تريوم لهم نتوم ام مبرق السودان السودان بدوبات السودان تسلطنوا دصونيهم حجي انا بكتما كارتوم تبقيسوم አለው ሰላም ጉዕዞ አጆهم አምላህ መሳኹም ይሁን በልዎም ኩላትኩም ተከታተልቲ اوكي كبرات تخاتاتلتي سول ميديا سلام ان حزب السودان سلام زوبانا بزغاطامي ودقت ابي احمد ودقت نا ار اس اف ودقت نتي عندارن نتي زوبا زوق زلو بتعمي زغا منግስት ኤርትራ ዝገብሮ ደሎ ናይ ሰላም አስተዋጽኦ ቀሊል ጉዳይ አይኮነንሞ ስለዚህ ጽቡቅ ይዘኸይደሎ ተኹነታት ማለት ኣብ ዝቀረባ ግዜ ከዓ ሱዳን ሙሉ ብሙሉ ካብ ኢድ ኢማራት ዓረብ ወጽያ ናብ ህዝቢ ሱዳን ትርከበሉ እዋን ርሑቕ ኣይኮንሞ ህዝቢ ሱዳን ከዓ ኣብ ጸሎትኩም ዘክርዎ ኩላትኩም ኤርትራውያን መቀናይ ንኹሉን ምርኣይ ይዝብሃል ሕጂ ኮነን ኣውያት ሕጂ ኮነን ከም ገዓት ክትበልዑና ኢማራት ከም ገዓት ክትበልዑና بتي ار اس اف بتود بشاشا غيركم اي سلام اي كوينات غيركم لبنا هتطفلنا لومس ياكل لومي ينافسيناف ينا نبلالنا مو بتعمي دغيمه بلب يمسكنكم سوق انتايو ኤርትራ ተሃርመናላ ኤርትራ ተወቅዓናላ ኤርትራ ከምስ ተገብረናላ ገለ እንዳተባለ ድዝረብ ዘረባ መቼም እታ ኤርትራ ትብል አመልሐሶም ያተወቂታ እታ ኤርትራ አመልሐሶም ኤርትራ ተሃርመናላ ኤርትራ ተወቅዓናላ ኤርትራ ንቶም ናይ አልቡርሃን ጀነራል ኣብ ፖርት ሱዳን እሳያት እዙዞም ዘላ እሳያት ተካይዶም ዘላ ንፋኖ ከዓ ንሳያ ትሙልሙሎም ዘላ ንሳያት እዙዞም ዘላ እንዳተባለ ድዝረብ ዘሎ ዘረባ ከላም ፈራቂ
كلام فرع سلزخونه أو خلونا ترادينا لنا من داق عربي آخريا من داق حمص آخريا يزلط قداي نغيت راح دكيري كل جزء أب تويتر يتحمون أب تويتر مزخونه زقبر نجارات بليس تومنا إنجليش كلا زلوكم يحوات ولا خبزة 24 ساعات 10 دقائق تخون نسل هاجركم قدي هاللوكم نسل هاجركم قدي هاللوكم كم بعال كبر ميسر زينا أتو يمانة قبر مسكال زقبرو دلو أب تويتر نتناتو من داخلكم ولا أب كومنت مالتي أب كومنت حما زمولو سلونا جيجا حبريتا زهولو نتجيجا حبريتا أو خيكم من حردا من ليسكم كمها نتي بناي منجس إرترا زوت صحفات معو شرا مبال نتي أنصار إرترا زقبر بيوتيوب ديو بحلفي تويتر زقبر كل إرتراوي عاتي وخسر حلو خلالو عاتي ونحردا سريحلو كمتي زحلف أوان إثيوبياويان حدا إلياس زبال أبدي محبراو ميديا زنتف إثيوبياوي إرتراويان بتعمي حجي تواهيدو مالو تواهيدو بطرح زي كونس يسعرون عنه حجي توم ود بشاشة وافيروم زلو كلاتهم تخفلتيو إرتراوي كل جزء بتعمي نيحين حبون كمخا هاجر سماعات سلزغونة حدا راهم يحوات أخني جلا خا أبز محبراو ميديا قدفوا محواتكم مسيخهم عند حدا كترخوهم كيلكم بإنبوكس بدويل كادي بالتليفون كمزن أيتردد من انتاي مالتي ويكا حتى تلكات حتى وصيخا جن كمزي منفعات كوين تسمعكم سبات الله كم يكون سبسب سرحي يقدر كبرت قالو ولا تلايك قبر زوع له موقحف هاي نقبره كستخم زيلا كستخم زغينو كستخم زقبر له كل سب تحت كبر سلاز دليل أمبر سويلكا حف لا يزبلكا تهزبها كم عينتا كايدا كخيدا يتصنحن كوي كا يكون مهارياتنا خم إرتراويان تحت نبل مو لعلك نبل توم بحلفي أما سميديا زلنا سسرحنا نسرح زعابي يتسأل له تخيل كان بتاع زعابي يتسأل زياخ نجبر كنكلا لنا سول ميديا دو خستو دو خمز دو تايدو جلا زبهال إذا خمز نجارات زي أو قدوة تليفوني يالاتكم فيسبوك يالكم عند حرداد اليوم زخون حتى ريتو نايكالوت ماس ميدياون تليفونهم مالكم فيسبوكم مالكم دويلكم تزاربوا زي أقولكم مفتو زم وحلالو أنا حدا جزي خمن يدسمع مسيركم كاب زم وحلالو ديل على الكيم برايهم بول تبعي صوب قريلهم صوب صخا مالت أنا كوي تباسكم صوب كم سبكان مالت نتسألها إذا تذكر دامبر نتي كماي ميديا زلو أيسمعوني كمن كنت سمعوا توم صلاتها خصو خمزيلو خد بحال كله خاوم يخات سمعوا سلازي سسرحنا نسرح تعسوكم نجار يتبور تريح لكم زليمو يغني لي سسناي أبزز اللهم وسلامكم يمزح لايك هيتوحد لايك هيتوحد أمول جري هيتام فدي ما بينا هيتام فدي قدمو بينا هيتام فدي حل مدافنا هيتام فدي ما بينا ينبلي هيتام فدي أبي عمي لي هيتام فدي سهد ربا هيتام فدي إنك السيمودا هيتام فدي ما بينا ينبلي هيتام فدي أبي عمي